ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ ኣእትያ ነቲ ሕሉፍ ህይወት ተዘኻኽር ልቢ ወለዳዊ ዛንታ። መኖም እዩ ተበዲሉ? ኣብ ዝሓለፈ ሻምናይ ክፋል ኣቕሪብናልኩም ነርና። ታሽዓይ ክፋል ይስዕብ። ሰናይ ምክትታል። ሎሚ ፀሓይ ትምሕር ኣይትመስል። ብንጉእ ሓዊ ኮይና። ቢላል ካብ ፀሓይ ክከላኸል ኣእዳዉ ኣብ ግንባሩ ሰቐሎ። ክላስ ስቐል። በዓል ንስኻ ዓል ኸረን ቁራፅ ፊስቶ እናሰቐልኩማ እሞ ከመይ ኢላ እያ ክትምሕረና? ምስ ቢላል ቁም ነገር ካብ ክትዛረብ ክትዋዘዩ ዝያዳ ዝቐልል። ደሓን እሱ ይጽናሓልና። ሓወልቲ በጺሕና። ኪድ በል ተጸበያ። ናይ ኣቃጫጭ ዘረባ እዩ ተዛሪቡ። ስለ ተገዳስነትካ ኣዝየ የመስግነካ። ከይደ በል ኩባያ ማእቶት። ገያጽ፣ ኣፍካ ኣይትጎምጽጽ፣ ሕርኽርኽ ዝብል እንተሎ ሕጂ ተዛረብ። ከዛርቦ ኢሉ እዩ ጸሪፍዎ እምበር ሕርቃኑስ ካብ ክሳድ ንላዕሊ እዩ ነይሩ። ወወዎ፣ ሰበብ፣ እዚ ገለ ክብል እዩ ንዓናይ በጃኻ። ነዛ ክርእየኒ ጸሊእኒ እዩ ዘሎ። ናይ ልቡ ዝሓረቐ ስለ ዝመሰሎ ካብኡ ክርሕቕ ደለየ። ቢሉ ዓርከይ፣ እንታይ ጌርካ ንኽጸልአካ? ንእትፈትዎ ሰብ ኢኻ እኮ ትጨርቀሉ። ንእትጸልኦ ደኣ ነዛ ንኽትርእዮ እንዲኻ ትጽየኖ። ከይድና ጥራይ ገዲፎሞ ተዓዘሩ። ሕራይ፣ ጽቡቕ ፈተና። ቢላል ሓጺር፣ ቀይሕ፣ ለማሽ ጸጉሪ፣ ጉራማይለ ደርጊ ስኑ፣ ምልኩዕን ቅርጺ ኣካላቱን ስሩዕን እዩ። ምስ ኩሉ ሕውስ ስለ ዝኾነ ዘርከበ ብሕጽሩ እዩ ዝዋዝዮ። ደጊሙ ሰዓት ረኣየ። ሎሚ ኸኣ ደንጊና ክንኣቱ ማለት ድዩ? ዘረብኡ ከይወደአ ውትፍ በለቶ። ተመ ሓወይ፣ ደንጊየካ ዶ? ስክፍትኣ ገለጸትሉ። ቁሩብ ኢኺ፣ ብኣፉ ከምኡ ይብል እምበር ልቡስ ሸቐልቀለያ ክትብል ጸኒሓ። ንዓናይ ንቐልጥፍ፣ ሰዓት ኣኺሉ። ሰዓት ረኣየት። ዝተረበሽኪ ትመስሊ፣ ገጻ ተቐይሩ። ደሓን ናይዚ ፈተና እዩ ዝኸውን። ደሓን ናቱ እንተኾይኑስ፣ ግዜ ስለ ዝኣኸሎም ከዕልሉ ይከኣሉ። ተኺሎም ነናብ ዝፍተንሉ ክፍሊ ኣተዉ። ድሕሪ ሳልስቲ ቀዳማይ ሰሚስተር ብምውድኦም ውጽኢት ፈተና ክቕበሉ ተሰሪዖም ቤት ትምህርቲ ኣተዉ። ተመስገን ፈተንኡ ተቐቢሉ ናብ ክፍላ ኣምርሐ። ልዕሊ ናቱ ናይ ሄርሜላ ክርኢ ተሃንጥዩ ነይሩ። እቲ ምንታይሲ ሓጎሳ ሓጎሱ ስለ ዝኾነ። እቲ ዝጸዓረሉ ፍረ ጻምኦም ክረኽብሉ ኸኣ ናይ ግድን ስለ ዝነበረ። ውጽኢት ፈተና ምስ ረኣዮ ግን እንትርፎ እታ ቀዳመይቲ ካልእ ካብ ትጽቢቱ ወጻኢ ጸንሖ። እንታይ እዩ ጸገም? ምሽ ጽቡቕ ሰሪሐ ኢልክኒ? ጽቡቕ ብዘይ ምምጻኣ ብልቢ ሓዘነ። እወ ብርእሳ ነቕነቐትሉ። እሞ እንታይ ደኣ? ክኣምን ኣይከኣለን። ደጊሙ ረኣዮ። ዝረኸበሉ ለውጢ ግን ኣይነበረን። እንድዒ፣ ንዓይ እውን ንሱ እዩ ገሪሙኒ ዘሎ። ኣዒንታ ናብቲ ፈተናኣ ሰደደት። ናታ ድዩ ወላ ናይ ካልእ ግን ዝተጠራጠረት መሰለት። ኣነ እኮ ዘይርድኣኒ ዘሎ በታ እትምክሓላ ዓይነት ትምህርቲ ቁጽሪ ቀዲመኪ ይርድኣኪ ኣሎ ድዩ? ክትምልሰሉ ብዘይምኽኣላ ብዙሕ ሕቶታት ኣብ ኣእምሮኡ መጽዎ። ገዛኹም ኣብ ደብዳቤ ዝኾነ ሽግር ኣዕሊሎምኺ ድዮም? ዋላስ ካልእ ኣሎ ንዓይ ዝተኸወለኒ? ድሕሪ እታ ደብዳቤ ኣብ ሄርሜላ ዘይፈልጦ ጋሻ ባህርያት ተዓዘበ። ስለዚስ እታ ደብዳቤ ገለ ጠንቂ ከይሃለዋ ኣይተርፍን እዩ ናብ ዝብል መደምደምታ እኳ እንተበጽሐ ናይ ተስፎም ጉዳይ እውን ኣየቕሰኖን። ብገዛ ይኹን ካልእ ዘጋጠመኒ ሽግር የብለይን። ከም ስብለይ ዘለኺ እንተኾይኑ ደኣ ስለምንታይ ውጽኢት ፈተና ክትሒዙ? ካብታ ደብዳቤ ትመጸኪ ኣይቀሰንክን። ብውሽጥኺ ገለ የጨንቐኪ ኣሎ። በጃኺ ንገርኒ። ብሰንኪ ደብዳቤ ከይከውን ንኽትነግሮ ኣጥቢቑ ለመናን ሓተታን ኣንፈተላ። ኣንታ ተሜ ሓወይ፣ ካባኻ ዝሓብኦ ወላ ሓንቲ የብለይ። በተን ፈናጅል ኣዒንታ ንብዓት ክዛሪ ምስ ረኣዮ ነብሱ ግንብንብ በሎ። ንኽእብዳ ናብ ኣፍ ልቡ ጸግዓ። ይኣክል፣ ኣቋርጾ ብኽያት፣ ንብዓታ ደረዘላ። ሕራይ ንረሳዮ፣ ኣይተጨንቐኒ። ንዓናይ ናብታ ፍቕርና ዘንቋሕናላ ስፍራ፣ ኢንኩቤተር ዶ ንበላ? በለቶ ብኹነታታ ኣዝዩ ተሻቐለ። ክቐስን ኣይከኣለን። መቕሰኒት ልበይ፣ ኣካለይ፣ ዓለመይ፣ ኩልንትናይ ዝብላ ከይቀሰነት እሞ ከመይ ገይሩ እዮ ከስተርሖ? ስምዓ እንዶ ብምባል ካብ ሓሳባ ኣበራበረቶ። ኣቤት ሓላለይ! ነቲ ካብ መሬት ጸጸር እናልዓለ ዝድርብዮ ዝነበረ ቋሪጹ ናብኣ ጠመተ። ክልተ ሰሙን ድዩ ዕረፍቲ? ዓይኒ ንዓይኒ ተጋጠሙ። እተን ፈናጅል ኣዒንታ ከም ዝርእይወን ዘይፈልጥ ሓደስዎ። ኣዝየን ከኣ መሰጥዎ። ናይ ኣዒንቲ ሰለምለም ምባል ንልቡ ሓልዮት፣ ትዕግስቲ፣ ፍትወት ነገጻሉ። ክናፍቐኪ። ርእሳ ናብ መንኩቡ ኣጸጊዓ ኣእዳዋ ሰዲዳ ሓቆፈቶ። ኣይከማይን፣ ኣጆኺ፣ ሞሊቐ ክመጸኪ። ግንባራ ሰዓማ። ክልተ ሰሙን በይነይ ምስ መን ከሕልፎ? ተመስገን ሓወይ፣ ከይተጸምወኒ ሓደራ። ኣእዳዋ ስሒባ ካብ መንኮቡ ተፈለየት። ርእሳ ምስ ርእሱ ኣጸግዐት። የማነይቲ ኢዱ ንመንከሳ ሒዙ ከንፈራ ኣፍኩስ ኣቢሉ ሰዓማ። ፍሉይ ባህታ ድማ ፈጠረሉ። ድሕሪ ናይ ቁሩብ ደቓይቕ ምስ ሰዓም ናብ ዕላሎም ተመልሱ። ኣነ እውን ብዘይ ብኣኻ ኣይክእሎን። ገዛኹም ክመጹ ድዮም? ልዕሊኣ ንዕኡ ከም ዝኸብዶ ይፈልጥ እዩ። እንታይ ኢልካ? ሰንበደት። እንታይ ደኣ ሰንቢድኪ? ምስንባዳ ሕጂ እውን ኣጠራጠሮ። እዚ ርጉም ገለስ ይወር ኣሎ ብልቡ በለ። ኣብ ሓሳብ ስለ ዝጸናሕኩ እየ ሰንቢደ። እንታይ ሓሳቡ? እንታይ ድዩ ወሪድዋ? ብሕልንኡ በለ። ክልተ ሰሙን በይነይ ከመይ ኢለ ከሕልፎ እየ ኢለ። ምሽ ተረዳዲእና? ናባይ ግደፍዮ። ብማዕዶ ሓንቲ ሓይሊ ተሰሪዓ ትሓልፍ ነበረት። ብድድ ኢሎም ተታሒዞም ናብታ ሓይላ ዝነበረቶ ቦታ በጽሑ። ኣይትጥፋእ፣ ክጽበየካ እየ። ተሰዓዒሞም ተፈላለዩ። ፍትውተይ፣ ተኣማምኒ፣ ክመጽእ እየ። እናሰጎመ ናብ ሓይሉ ተሰሪዓትሉ ዝነበረት ከደ። ሄርሜላ ኩሉ ነገር ቅጭ ኣምጽኣላ። ነቲ ሓደ ተልዕሎ መሊሳ ትድርብዮ። ንደገ ትወጽእ፣ ቁሩብ ከይጸንሐት ትምለስ። ኣብ ዓራት ዲብ ትወርድ። ዮሳን፣ ከሸግረኪ፣ ንኣርያም ባ ጸውዕለይ። ንሰብ ምልኣኽ ካብቲ ኣዝዩ ዘሰክፋ ነገር እዩ። ካብ ንሰብ ክትልእኽ ባዕላ ክትከይድ ትፈቱ። ሽዑ ግን ኩሉ ነገር ዓቕላ ስለ ዘጽበበላ ከይፈተወት ለኣኸታ። ሓራይ ክጽውዓልኪ። እንታይ ይበሃል? ክነግሮ ዶ ወላ ስቕ ክብል? እንተ ነጊረዮ ብኻልእ ክርድኦ ይኽእል እዩ። ርእየ ክስእኖ እየ። ስቕ ኢለ እንተ ኸይደ ኸኣ ንዑ እንታይ ኮን ክስምዖ እዩ? ጠሊማ ዶ ይብለኒ? ሓሳብ ኣደየበትን ኣውረደትን። ተመስገን፣ ብዛዕባኻ ክሓስብ ከለኹ ህይወት ከም ዕረ ትመረኒ፣ ትርጉም ምንባር ተነፊጉኒ ኣሎ። ኣብ ጉዕዞ ፍቕራዊ ህይወት ምርኻብን ምፍልላይን ዘሎን ዝነበረን እዩ። ግዜያዊ ምፍልላይ ንፍቕሪ የሐይሎ እምበር ሚዛኑ ኣየጉድሎንን ኣየፍክሶን እዩ። ከመይ ገይረ ግን ከምኡ ይብል? እዛ ሓሳባት ውሽጢ ልበይ እዩ። ንሱኸ? እታ ውሽጣ ጓሂ መሊኡ ከም ዘሎ ኣካል። ምስ ነብሳ ዘረባ ከይወደአት ከላ ኣርያም መጸታ። ሄሬ፣ እንታይ ኮንክ ደኣ ብቐትሩ ተተፍትፊ ኣለኺ? እናበለት ንውሽጢ ኣተወት። ንዘረባኣ ጎስያ ንዕናይ ጥራይ ዘወር ኢልና ንምጻእ በለታ። ሳዋ ዘይከም ናይ ካልእ መዓልታት ማዕሪጋ ብነጋድያን ስድራ ቤታ ተዓለቕለቐት። ጻዕዳ ነጸላ ዝተኸድና ኣዴታት ንሳዋ ብእልልታ ኣብ ክልተ ክጨድኣ ደለያ። ሳዋ ከምቲ ዝሓለፈ ግዜያት ባህታ ዓሰላ። ብርሃነ ኣዲኡ ከም ዝመጸት ብሰብ ገይሩ ንተመስገን ለኣኸሉ። ካብ እንዳ ካልኣይ ናብ እንዳ ሓምሻይ ከደ። ነዲኣ ኣስመረት ምስ ረኣየን ነዲኡ ዝረኸበ ኮይኑ ተሰምዖ። ኣብ ሕቑፈአን ኣትዩ ብመጠኑ ናፍቖት ናይ ወላዲቱ ፋኾሰ። ኣዲኣ ኣስመረት ሓጻር ከደረይቲ ስቤት ዝበዝሖ ጸጉሪ ዝዓጠረ ገጽ ምስ ጨው ዘለዎ መልክዕን ኣዝየን ደስ ዘብላ መፍቀሪት ሰብን ተዋዛይትን ሰሓቒትን እየን። ኣብ ኣስመራ ከሎ ናብ እንዳ ብርሃነ ዓርኩ እንተኸይዱ ምስ ኣዲኣ ኣስመረት ኣዕሊልካ ዝውዳእ ኮይኑ ኣይስምዖን ነበር። ወይ ኣዲኣ ኣስመረት ከምኣ ኢልክን ኣለኽን? ኣነ ዝገርመኒ ናትክን ሓንቲ መዓልቲ እውን ትኹን ተጨኒቕክን ርእየክን ኣይፈልጥን። እዚ ካብ ምንታይ እዩ? እስከ እቲ ብልሓት ኣካፍለና ክንጥቀመሉ፣ ብፍላይ ከኣ ኣብ ሳዋ ሓጋዚ እዩ። ኣየ ተመስገን ወደይ፣ ኣብዛ ክራይ ገዛ ዓለም ደኣ እንታይ ዘጨንቕ ኣለኒ? ኣነ ንዓለም ጋሻ እየ። ሎሚ ድዩ ጽባሕ ክወስደኒ ኣይፈልጥን እየ። ከምቲ ጎይታ ከም ሰራቒ ክትመጻኩም እያ ተዳለዉ ዝበለና፣ ንሕና ኸኣ ነዛ ሓጻር ዕድሜና ተሓጒስና ተፋቒርና ክንሓልፋ ኣሎና። ሓንቲ ምኽሪ ክልግሰልካ እየ። እዚኣ ተጠቀመላ እሞ ኣብ ህይወትካ ዓቢ ለውጢ ክትገብር ኢኻ። ምስ በልኦ ቀው ኢሉ ጠመተን። ንሰብ ሓንቲ ቃል ተውድቖ፣ ሓንቲ ቃል ተተንስኦ። እዚኣ ኣብ ሓንቲ መጽሓፍ ኣንቢበያ ኣለኹ። ብውሽጡ በለ። ሎሚ ምሸት ክትመውት ኢኻ እንተትበሃል እንታይ ምገበርካ? እወ፣ እንታይ ዓይነት ሕቶ ትሓታኒ ኣለኻ? ሕቶኦን ድንግርግር በሎ። ደሓን መልሰለይ ደኣ። በላ ኩርዕ ኢለ። ሎሚ ክመውት እንተ ደኣ ኮይነ፣ ምሉእ መዓልቲ ሰናይ ተግባር ክገብር ምውዓልኩ። ተሓጒሰ ኸኣ መሕለፍኩዋ በለ። ናይ ልበን ስለ ዝረኸባ ብሓጎስ ተሰራሰራ። ኣገናዕ ዝወደይ ሃብሮ። ኢደን ሰዲደን ነእዳዉ ጨበጦ። ሎሚ ከምኡ ግበር፣ ጽባሕ እውን ከምኡ ድገም። ከምኡ እናበልካ ክሳብ ዕለተ ሞትካ ጽናሕ እሞ ምሉእ ሓጎስ ክትሕጎስ ኢኻ። ዋላ ሓንቲ ዘጨንቕ የብልካን በሎ። እዋይ ኣደይ ኣስመረት ኣገዳሲ ትምህርቲ ሂብክናኒ። ስምዓ እባ፣ ዓለም ክራይ ገዛ እያ፣ እንታይ ዘጨንቕ ኣለኒ ዝበልክናንስ ከመይ ኣባ ረዳእኒ? እቲ ንኣዋርሕ ናፊቕዎ ዝነበረ ዕላለን ሎሚ ብምርካቡ ሓጎሱ ወሰን ኣይነበሮን። ተመስገን ወደይ፣ እንታይ ይመስለካ? ገዛ ክራይ ማለተይ ኩሉ ኣብ ዓለም ዝነብር ፍጡር ተኻራያይ እዩ። ከመይ እንተኢልካኒ፣ ወዲ ሰብ ክውለድ እንከሎ ጥርሑ ተወሊዱ፣ ክመውት ከሎ ኸኣ እንትርፎ 3 ሜትሮ ዓለባ ዋላ ሓንቲ ይማላእን እዩ። ከምዚ ሓደ ኣካራዪ ገዛ ኣብ ደስ ዝበሎ መዓልቲ ውጻእ እንተኢሉካ ትወጽእ፣ ካልእ ዝግበር ነገር የለን። ኣምላኽ ከኣ ንዓና ኣካርዩና እዩ ዘሎ። ኣብ ደስ ዝበሎ መዓልቲ ክወስደና ከም ዝኽእል ፈሊጥና፣ ጽቡቕ እናገበርና፣ ምስ ሰባት ተፋቒርና፣ ነዚ ሓጺር ዕድሜና ከይተጨነቕና ከነሕልፎ እዩ ዝግባእ። ተረዲእካ ክኸውን ተስፋ ገብር በሎ። ናትክን ደኣ ኩሉ ግዜ ምስ ተረድኣኒ እዩ። ኣደይ ኣስመረት ክሳዕ እዛ ሰዓት እዚኣ ጭንቀት ኣብ ቅድሚኤን ቀሪባ ኣይትፈልጥ እያ። ኩሉ ግዜ ሕጉስቲ እየን። ኣደ፣ ቼና ክንመጽእ ኢና ኢሎም ክልቲኦም ብሓባር ወጹ። ስማዕ እባ፣ ኣብ ግዜ ፈተና ኣይተራኸብናን ቀኒና። ዝኾነ ሓድሽ ነገር እንታይ ኣሎ ድዩ? ገለ ለውጢ ከይህሉ ብምባል ተወገሱ። ብርሂን ኩሉ ከም ቀደሙ እዩ ዘሎ። ቁሩብ ተሰክፈኒ ግን ሄርሜላ ጠባያ ኣይቀያየርን ኣሎ። ስክፍትኡ ገለጸሉ። ኣብ መንጎኹም ዝኾነ ዘይረዳድእ ጉዳይ ዝተፈጥረ ኣሎ ድዩ? ክበርሃሉ ሓተተ። እዚ ኢለ ክጠቕሶ ዝኽእል ወላ ሓንቲ ነገር የለን። ጠባያ ኣይቀያየርን ኣሎ። ማለትካ ደኣ እንታይ እዩ? ማለተይሲ ዝን ትብል፣ ተስግል፣ ንሓንሳብ ከኣ ካብኣ ክዝረብ ዘይትጽበዮ ቃላት ትዛረብ። ብሓዘን መንፈስ መለሰሉ። ንሳ ብዛዕባ ባህርኻ ተለዊጥኒ ወይ ተቐይርካኒ ኢላትካ ትፈልጥ ዶ? ንዓይ ዝኾነ ነገር ዝበለትኒ የለን። ንስኻ ከ ተወኪስካያ ዶ? ወ ካብ ዋላ ሓንቲ ኮንኩን እመነኒ ካባኻ ዝሓብኦ ምስጢር የብለይን ምባል ሓሊፉ ዝሃበትኒ ንጹር ሓበሬታ የለን። ደሓን ክሳብ እቲ መጋረጃኣ ዝቕንጠጥ እዩ። ተሜ ሓቂ ቀስ ብቐስ ኢልካ ክትቦሕጽሕ ኢኻ። ኣጸናንዓ ቃላት ወስ ኣበለሉ። እንድዒ ወደይ፣ ናይ ሄርሜላ ነገር ቋንቋኡ ምርዳእ ኣብዩና። ኣዕሚቑ ዝተንፈሰ። ከምኡ ይትበል። ኣብ ፍቕሪ ጠባይ ኣታ ውጻእ ክኸውን ከሎ መቕረቱን ምረቱን ተስተማቕሮ። ኣብኡ እዩ ዘሎ እቲ መኣዛ መቕረት ፍቕሪ። ዓርኩ ክጀጁ ይደልዮም። ይበሎ ኣምላኽ ንሰማይ እናጠመተ ተዛረበ። በል ንዓናይ ንውሽጢ ንእቶ። ኣደይ በይነያ ገዲፍንያ። ህልም ትብሎ ደንጉዮማ እባ ተሻቒላ ጸንሐት። ኣደይ ኣስመረት ሕጂ መጺና ኣለና። ጠጥዕሙ ዓላና። ናይ ኣስመራ ከዕልሉ ከይተረድኦም መሬት ወገግ በለት። ዘይውዳእ ዕላል እዩ ዘለወን። ምስ ዓበይቲ ዓባይ፣ ምስ መንእሰያት መንእሰይ፣ ምስ ኩሉ ዝሰማማዓ ኣደ እየን። እዋን ምብጋስ ኮነ። ከፋንውኦም ከለዋ ብፍላይ ተመስገን ኣይከኣሉን። ሕማቕ ለሚዶም ቀንዮም ሕንቕንቕ እናበሉ እዮም ዝተሰናበትወን። ተመስገንን ሄርሜላን ካብ ዘይራኸቡ ክልተ ሳምንቲ ሓሊፉ። ናይ ዕረፍቲ ግዜ ተወዲኡ ኣመና ናፊቕዋ። በዘን ኣዒንቱ ክትወጽእ ከኣ ደለየት። ኣብ ናይ ዕረፍቲ እዋን ብዙሕ ግዜ ከይዱ ክረኽባ ፈቲኑ፣ ግን ምእታው ስለ ዝኣበይዎ ክሰልጦ ኣይከኣለን። ምስ ሄርሜላ ብዘይ ምርኻቡ ግን ሻቕሎቱ ካብ ግዜ ናብ ግዜ እናበረኸ ከደ። ብፍላይ ሄርሜላ ምስ ስድራ ቤታ ናብ ሓይሉ ከም ዝመጸት ኣቤል ምስ ነገሮ ብሕርቃን ሕርር ኩምትር በለ። እንታይ እሞ ክገብር? ዝግበር ነገር የለን። ኣብታ ኣጋጣሚ ብዘይ ምርኻቡ ግን ሓዘነ። ንጽባሒቱ ትምህርቲ ክጅመር እዩ። ንሄርሜላ ረኺቡ ተሃናፍቖቱ ዘውጽኣላ ዕለት ክትኮነሉ ተሃንጠየ። ፍቕሪ ሓያል እዩ። ብፍላይ ከኣ ህርመት ልቢ ናይ ክልቴኻ ኣብ ሓደ ናዕታ እንተሃልዩ ክትቀርቦ እምበር ክትርሕቆ ዘፍቅድ ኣይኮነን። መኣዲ ፍቕሪ ሓቢርካ ክትቋደሶ እዩ ዝዕድም። እወ፣ ፍቕሪ ንዓይ ይጥዓመኒ ስለ ዘይትብል ፊጽካ ኣብ ዘይሰዓታ ተነፍሐት። ናይ ምቁጽጻር ህላወ ኣይኮነትን ተፋጽያ። ኣኼባ እዩ ዝኸውን። ተመስገን በይኑ ተዛረበ። ባሻ ቦጦሎኒ ፊጽካ ደገመ። እንተምጺኡ ሰይጣን እዩ። ተንሲኡ ከደ። እስከ ዘረባ ግደፍ። ዕረፍቲ። ሰጥ በል። ኣብሩኽ። ሰሚዕኩም ኣለኹም። ኣካይዳኹም ብጣዕሚ ሕማቕ ኣሎ። ብፍላይ ሳልሳይ ሓይሊ። ወረ እንታይ ኢኹም ከተርእዩና? ብሓይሊ ቁጽዑና ዲኹም ትብሉና ዘለኹም? ፊጽካ ዘይፈልጥ የብልኩምን። ክሳብ ምሳና ዘለኹም በዚአን ስለ ንኸይድ ክደግመልኩም እየ። ቀዳመይቲ ፊጽካ ተቕርብ። ካልኣይቲ ብኣፍ ደገ ተዳሉ። ሳልሰይቲ ምስ ተፋጽየት ኩላትኩም ከም ዑፍ በሪርኩም ኣኣብ መስርዕኩም ትስርዑ። ከምዚ እንተ ጌርኩም ዘዛርብ የብልናን። ተዘየሎ ግን ቀዳመይትን ካልኣይትን ኣይናትኩምን እየን። ከም ዝተባሃልኩም ወላ ሓደ ዝወጽእ የብልኩም። ሳልሰይቲ ምስ ተፋጽየት ማዕጠጠጥ እናበልኩም ትወጹ። ከተዛረቡና ድዩ ዕላማኹም? ወላስ እንታይ እዩ ይርድኣንን እዩ። እዚ ኣካይዳ እዚ ፈጺሙ ምሳይ ዝኸይድ ኣይኮነን። ተረዲእኩም? ክሳብ ሕጂ ተዓጊሰኩም እየ። ካብ ሕጂ ንኔው ግን ንወላ ሓደ ይጽመሙኒ። ሕቶይ ወሪእቶ እንተዘይብልኩም ክንውድእ። ዝበዝሑ ካብ ድቃሶም ስለ ዝተኸልፉ ቀልጢፎም ክውድኡ እሞ ተጓዮም ናብ ዓለቶም ክምለሱ እዮም ዝብግሁ ነይሮም። እዚ እዩ እቲ ምኽንያት። የለን ኣብሩኽ፣ ሓፍ በል፣ ዕረፍቲ፣ ሰጥ በል፣ የማን ሰላም ዕረፍ። ዓወት ንሓፋሽ፣ ፋሕ በል ናብ መደቀሲኻ። ናብ መደቀሲኦም ተዓዙ። ኣቤል ኣኼባ ከመይ ነይሩ? ተሜ ዓርከይ፣ ኣኼባ ደኣ ሳክት፣ ፈኸራ ጥራይ። እታ ዝገብራ ዘይገብራ ስቕ ኢሉ ድቃስ ኣህዲሙና። ኣይተጽንዕን ዲኻ? ይኣኽለኒ፣ ሕጂ ክድቅስ እየ። ድሕሪ ሰዓት ተሲአ ከጽንዕ እየ። ከይደ በል፣ ኣበይ ዲኻ ተጽንዕ? ኣብ ካፍተርያ። ይሓገዝ፣ ክመጸካ እየ። ንኹልና ኣሕቢሩ። ኣንበሳ ክጓዝም እንከሎ ኣብዚ ምድሪ ዘለዉ እንስሳታት ኩሎም እዮም የንቀጥቅጡ። ወዲ ኣባጅጎ ክድሀ ከሎ ኣብ ሓይሎም መን እዩ ዘይፈርሕ? ኩላቶም ሸበድበድ እዮም ዝብሉ።